ያው አንተም እንደምትገምተው ሙሉን ዘርዝሬ አልመልሰውም። ነገር ግን አንተ አገር ወዳድ ስለሆንክ እና በአገር ውስጥ ያሉ እድገቶች በቅርበት የምትከታተል ያ እንዲጠናከር የምትጥር ሰው ስለሆንክ ከውጭ የሚመጣ ሀብትና ዕውቀት ያለው ፋይዳ ይገባሃል። ከውጭ የመጣን ሀብት ለመጠቀም ማክሲመም ማድረግ ያለብን ነገር ካለ እናደርጋለን። ግን ለአንተ የምጠይቅህ አንደኛው የዓለም ጦርነት ይላል ዓለም፣ ሁለተኛው የዓለም ጦርነት ይላል ዓለም ማን ነው? كم تريود لهم أزي سبزي أبزع نجارات بزع الدراسات سلة زارب بزعبك هالك كم دليتك زارب يخلي ما بزعت جزية توم أبتز سمينار أو كونفرنس مزي سمعوا خونيهم أتي ناب حزبي قراري توم زسرع جروجن هل زرباناتو بزع سب غالبا هيبوني بتحنت نجار الله نسوني فلتايو تعقيد كركب ديو أغالبا نخركب ديو فايرال زخونه ملغتك خونه انت دليو حنت نجار يزول انتهيت انا نجار كتسمعوا يا مجي زبلو زلو بزعب عالم بزعب هو تتخالب بزح ترجم يبلون ابزح جي قدما يكونات عالمان كالا يكونات عالم يبحال بتاريخ من يتعلم زبحال اوكي اسكا نجارنا እኛና ጅቡቲ አልተዋጋንም። የነሱ ጦርነት የዓለም ጦርነት፣ የነሱ ረሃብ የዓለም ረሃብ፣ የነሱ እድገት የዓለም እድገት ولا زربا زحج قدحيو مجمريا قدما يكونات عالم كبحال كله كندي هاجرات تساتفنا بتكوينات يخاطبل كم زلومي اوروبا قليل كاد زربا يكون نيرو اوروبا نحط دم زبال حزبيهم نيرو ውስጥ እኔና አንተ ስራ እየገቡ ኦፖርቹኒቲስ መውሰድ። የሚጣሉ ካሉ ባካችሁ አትጣሉ፣ ጥላ አያስፈልግም። ከተጣላችሁም ለቀይ ባህር መሆን አለበት። እንደዚሁ በባዶ አታርጉት ብለን መከራ كم سري وزلهم أزي سبزي أمنتا قي بحر تبل أبز ملكتان زي ملكتان كتواز دلي سب مخانيو أبتوش تعدد زلو زخوني يكون تسلسي أي تتسالو كتسال اندحر دليهم ويكون بأسو تدلي تلهم سقداي قي بحر تراي كونا لويز بزلو سلازي أجندا ناي قي بحري أبتا حجرسي مع كلاي بوتا حيزو تهزب نقوم مشيتن بزعبا قي بحر تراي كزارب اتا قي بحر دما اكسكلوسيف لنا بيرترا زتأمتت يا مغنياتو قدم يوم بخال منقدو دو قلو دو يبلون يروم برحجي نا بيرترا زتأمت نقر يوم جيروم زلو حانت نقر جن نسو كم بالحقيري تزاريبوا يقداس سبزي بوليتيكاناتو بزاك على زيا صميقنا كنسغرو نخلينا مغنياتو انت عين سب مخانو በትልቁም በትንሹም ከባቢ ትናጣለች። ሰሞኑን እንደምትሰሙት ሁሉ ጋር መናጥ አለ እና አንድ የጨነቀው ወዳጄ ጂኦፖለቲክሱ ያስፈራል፣ ዓለም እየተናጠች ነው፣ እንደው ይሄ መናጥ ምን ያመጣብን ይሆናል ብሎ በስጋት ጠየቀኝ። እናንተም አስቡበት። የዓለምን መናጥ እኛ አንፈልግም፣ የዓለምን መታወክ እኛ አንፈልግም። ዓለም ሰላም በነበረችበት ሰዓት ግን ምን አደረገችልን ነው መልሱ። ምን አደረገችልን? ሳጥናት ስትቀር ጥቅም አግኝተን በመናጧ እንደምንጎዳ ከነሱ በላይ መጨነቅ የለብንም። ከእያንዳንዱ ግጭት ኦፖርቹኒቲ ፈልቀን ማውጣት ነው የሚጠበቅብን። ኤግዛክትሊ እዚያ ተዘረባከ ስማዕኩም ዘለኹ እንታይ ዝብል መሲልኩም መጀመርያ ተዘረባቲ ንዑ ንኢትዮጵያ ተመልከት ዘረባ ኮይና ይትስማዓንን ያኒ ናይ ዓለምና አካይዳ ከም ኢትዮጵያ ዝረብሓሉ ነገር የለን። ኢትዮጵያ ሙሉ ህይወታ ቀሊቦም እዮም ተጠቂምኩም ሉ ትዕድል ኣብ ምንታይ ኣብፅሕኩም እሱ ካላርሲ ሕጂ እንታይ ዝብል ዘሎ ዓለም ሲ በቃ ብጂኦፖለቲካ ናብትን ገለ ብዙሕ ነውፅእ ንሰምዕ ኣለና ዘፍርህ ኩነታት ኢሎም ሓደ ፈታዊ ምስሓተተኒ እቲ ዓለም ሰላም ከላኸ እንታይ ረብሓ ረኺብናሉ ኢና እዩ ዝብል ዘሎ። እዛ ዘረባ እዚኣ ብዙሕ ግዜ ኣነ ይጥቀመለ ካባይ ቀዲሕዋ ይብለኩም ኣለኹም ብዙሕ ሰብ ኣብኩም ዓይነት መደምደምታ ክበፅሕ ይኽእል እዩ። ናይ ዓለምና ዝሓለፈ ድሕሪ ሕብረት ሶቪየት ምውዳቓ ናይ ዩኒፖላር ወርልድ ዳርጋኒ ንመብዛሕትኦም ሃገራት ኤውሮጳ ይኹን ገለ ኣብሶሉት ሰላም ከም ድሌቶም ናብ ቁጠባን ናብ ካልእን ኣተኪሮም ወታደራዊ ኩነታት ገዲፎም ኩሉ ብሰላም ክነብሩ ዝገበረ ዕድል ተፈጢሩሎም ነይሩ። ስለዚ እቲ ኩነታት ንብዙሓት ፅቡቅ እዩ ነይሩ። ንሕና ኢና ግን ኤርትራ ድበይናያ ብዙሕ ዋጋ ከፊላ ኣብቲ ጉዳይ እቲ ብሰንኪ እዚኣቶም ብዙሕ ዋጋ ከፊልና ኢና። ንሱ እንታይ ዝብል ዘሎ ንሕናስ እንታይ ዶ ተጠቂምናሉ ኢና ይብላ ኣሎ። ናትካ ስንፍና እምበር ዓለም ሰላም ዝነበረትሉ ንዓኻ ዝኣገደካ ይነበረን፣ ዝኣሰረካ ይነበረን፣ ዝኸልከለካ ይነበረን፣ ብኢድካን ብእግርኻን ዝሓዘካ ይነበረን። ስለዚ
نتي كونتا سلام كتقملو زي مخالكا ናይ ዓለም ፀገም ኣይኮነ it is your problem ካባኻትኩም ዝበገስ ናትኩም ስንፍና እዩ ስለዚ ናብ ካሊ ናብ ዓለም ፅቂልካ ሓደ ግዜ እንታይ ይርየሉ ሰብኣይ ዝመስልኩም እቲ ምዕራባዊ ዓለም ሲፀቕጢ ከም ትገብረሉ ገለጊ ኣክት ክገብር ይድፍትን ነዚ እናተዛረበ ከሎ ቅድሚ 3 መዓልቲ ወርልድ ባንክ 200 ሚልዮን 250 ሚልዮን ይበወሎ ነዚ ሕጂ እናተዛረበ ከሎ ከዓ ሜይቢ ቅድሚ ክንደይ ሰዓታት ድሕሪኡ IMF 260 ሚልዮን ይበወሎ ስለዚ እንታይ ክገብርሉ ኣለዎም እቶም ምዕራባውያን ዓለም ዝበሃሉ ዘሎ ካልእ ግን እንታይ ይብል ኣሎ ሰብዚ ካብ ናይ ዓለም ነገር እኳ ይመስለኒ ካብ ውሽጢ ዓዱ ዝጥቀመላ ታክቲክ ተዛሪቡ ኩናት ዝበልዑ እንተለዉ ክዕረቑ ገለና እንደልዮም ተዘየለ ግን ንሳቶም እናተባልዑ ከለዉ ንሕና ክንረብሓሉ ክንክል ኣለና ማራ ነዛ ነገር እዚኣ ክትጥቀመላ ይድፍትን ኣይሰልጦን ስለ ዘሎ ዳንበር እንታይ ይገብር ኣሎ ራሽያን ኤውሮጳ እናተዋግኡ ከለዉ ካብ ኩቴብ እዩ ዝልምን ዘለሱ ንኤውሮጳ ንፈረንሳ ንሱ ኸይዱ ንዓ ሓግዘኒ ንኤርትራ ንክወርር ንጥልያን ንዑ ሓግዙ ንክብል ኢሉ ኸይዱ ከሎ ናቱ ሚኒስትር ምክልኻል ፊልድ ማርሻል ዝበሃልን ልኡኹን ንራሽያ ኸይዱ ከዓ ሓግዙን ይብል ነይሩ ስለዚ ንክልተ ኣብ ውግእ ዘሎ ካብ ክልቲኦም ለሚኑ ክወስድ ዝኽእል እዩ ካብ ኣሜሪካ ይልምን ካብ ኤውሮጳ ይልምን ካብ ራሽያ ይልምን ካብ ቻይና ይልምን ኣብ እስራኤል ከይዲ ይልምን ኣብ ኢራን ከይዲ ይልምን ንናይዚኦም ንበይኒ እዩ So እንታይ ማለት እዩ ከምዚ እናገበረ ከዓ ኣብ ዓዱ መፅኡ ሲ እንደዒደት ነገር ኣይከታተልዎን እዩ ዝብል እምነት እዩ ዘለዎ በቃ እቶም ኢምፔሪያል ሃገራት ከም ዘጋፍዕዎ ዘለዉ ንኸይምዕብል ገለ ዝገብርዎ ዘለዉ እዛ ዘረባ ግን ቁርብ ትለይ ካብ ምንታይ ተበጊሱ ይዛረባ ዘሎ ናይ ዶናልድ ትራምፕ ፅፍዒት ኣጋጢምዎ ስለ ዘሎ እዩ እንታይ ኣጋጢሞ ኣብ ዶናልድ ትራምፕ እቲ ካልእ ነገሩ ግዘፎ ዶናልድ ትራምፕ ነዚ ሰብ እዚ ቀዳማይ ክፀፍዖ ዝኽእል መራሒ ንሱ እዩ listen the need to answer the GERD reality check. What if the fight is already over and one side just won't admit it? A letter drops from Washington, mediation offers fly, but Ethiopia stays quiet. Why? Because sometimes silence is the strongest answer. Hello, my name is Deborah. Welcome back to Analytica Today. We have followed the ground years. This isn't just 60 US mediation on Nile water sharing, war in Gaza talks power. That's to respond. No press conference. كم تريوا لهم إذا تريوا لهم دبدب ناي دونالد جي ترامب ناب بريزيدنت السيسي استسددته ስለዚ ናይ ኣሜሪካ ፕሬዚደንት ደብዳቤ ናብ መራሒ ናይ ግብፂ ሰዲዱ ኣሎ እንታይ ክገብር እዩ ሰዲዱ ኣይሓልፈሉን ያ ኣብይ ኣሕመድ እዚ ነገር እዚ ንኸይመፅእ ኩሉ ዓይነት ሎቢ ናቱ ኩሉ ምስ ፈተነ እዩ ነይሩ ምክንያቱ ቀጥታ ምስ ኣሜሪካ መንግስቲ ናይ ኣሜሪካ ወይ ዶናልድ ትራምፕ ብቐጥታ ምስ ግብፂ ክዛረብ ከይጅምር ይፈርህ ነይሩ ቅድሚ ሕጂ ከምኡ ገይሩ ስለ ዝነበረ ቅድሚ ሕጂ ዶናልድ ትራምፕ ደገፍ ስለ ዘይነበረ ዋይት ሃውስ ነታ ነገር ዘበገሳ ከይወድኣ ከሎ ከይዳቶ እታ ግዜ ተወዲኣትሉ ዶናልድ ትራምፕ ድማ ተኸይፉ ነይሩ ካልኣይ ግዜ ተመሪፁ ምስ መፀ ዶናልድ ትራምፕ ድኻም ልቢ ይፈጢሩሉ ነይሩ እዛ ነገር እዚኣ ክትመፅእ ምዃና ይፈልጡ ነይሮም ኢትዮጵያውያን ስለምንታይ ክሳብ ሕጂ ዘይመፀት ካሊእ ቀዳምነት ስለ ዝነበረ ዶናልድ ትራምፕ ዓመት ምሉእ ወሲዱሉ ካልእ ኣጀንዳታቱ ንኸሳልጥ ቀዳማይ ኣጀንዳ ናቱ ዝነበረ ድማ ጉዳይ ናይ ቀዛ እዩ ኣብ ጉዳይ ናይ ቀዛ ድማ ዝለዓለ ተራ ተፃዊቱ ዝበሃል ሃገር ግብፂ እዩ እንተወሓደነት እስራኤል ዝደልዩ ነገራት ኣብ ምትግባርሲ ብዙሕ ተጓዕፂፁን ኢዱ ተዓፂፉን ሕራይ ዝብል ዝነበረ ዋላ ነቲ ናይ ጋዛ ፕላን ዝበሃል እውን ዝአንገደ እዩ ነይሩ ስለዚ ናይ ጋዛ ፕላን ገለ መንገዲ እንተሒዙሉ እቲ ካልእ ነገራት ገለ እንተገይሩሉ ናብዚያ ጉዳይ እዚኣ ክምለስ ምዃኑ ዶናልድ ትራምፕ ዝተፈልጠ እዩ ነይሩ ብናይ ኣፍሪካን ናይ ዓረብን ኣድቫይዘር ናቱ መስዓድ ፕሎስ ፖስት ዝኾነ ተሪኻዮ ፕሬዚደንት ናይ ኣሜሪካ is committed to resolving complex disputes and achieving lasting peace through active US leadership under President Trump, backed by the technical expertise and far and good faith negotiations, we can secure a durable solution for Egypt, Ethiopia, and Sudan. So, as a good idea, تجميرالله. As a good idea, دما normally شمقلنا كتجبر كلها مجمريا نخلتهم هجراتي خاتنجر. أي كلتهم أزي sensitive topic يو كلتهم هجرات دما ننوي حوان زت أمامه تولزنا برار سين ده رقينو مجمريا እቲ ቅኑዕ ምሽምግልና እንታይ ዝበሃል ንክልቲኦም ሃገራት ዝዳበሰ ዘሎ ወይ እውን ልኡኽካ ሰዲድካ ንክልቲኦም ክሽምግል ምዃንካ ትነግር ዶናልድ ትራምፕ ዝግድሶ ሰብ ኣይኮነ ናብ ግብፂ ጥራይ መልእኽቲ ሰዲዱ ዘሎ ኣብቲ ዝሰዶ ዘሎ ደብዳቤ ኣነ እንታይ ከረየኩም ኢትዮጵያውያን ፀሓፍዎ የከረየኩም ሓደ ግዜ እቲ ናቶም ኣውያት ደስ ብለና ሓደ ካብቲ ብጉዳይ ናይ ገርድ ዳርጋ ይኽፈል ክኸውን ክኽእል ኣሎ ንጉሆም ምሽትን ዝፅሕፍ ናይ ኢትዮጵያ ብሎገር ወይ እውን ሓደ ኣክቲቪስት ዝገበሮ ራእዩ ሶ ትራምፕ ዕለት 16 ጥሪ 2026 letter to CC reads like Cairo script እዚኣ ይራኳት ንብለኩም ዘለና እታ ደብዳቤ ግብፂ ዶናልድ ትራምፕ ናብ መራሒ ናይ ግብፂ ዓብዱልፈታሕ አልሲሲ ሰደዳሲ ግብፃውያን ባዕሎም ፅሒፎም ዝሃብዎም መስደደልና ዝበልዎ እያ ትመስል እዩ ዝብል ዘሎ ግርም ኢና ንብል ንሕና እዛ ተዋስኦ እዚኣ ቤላ ኢና ንሕና ከም ኤርትራዊ ኮይንካ ሻሂኻን
سدرا أكب بون أفلح بون أكب قلي بلي أولا لا تصبغ تقطني فيديو ناتك جمر كله حكي زيا بونكم حسكم ترى رأي وزيا نعنا فيلميا زا فيلم زيا مكتت على الله حجي هذا ما تجمر زلا أعتقد ميت وشالو ناي هوليوود قال لك هذا زبل أو تاتينا زلا بحجي أكب جمرتها فيلمي زا فيلم زيا تقلنا منقست إيرترا برات يبيلنا بانا كوينات كوجاب زدليل زلا يتمزلا أتازا أملاخ فتونا نزا هاجر زياك فتو أملاخ نبيني كابزن اللي علي أمين تعمرات قال لما لا يبلون ديهم ساتهم تم صنعي لغريكم يبزع بإيرترا تعمرات نابلو تم باسرات ناوتهم عصرت زي سيد أناوي تنبيت نابلو أنت إيرترا زبل ولو أملاخ جنب برجز أبغون إيرترا يو سوري كم غنى بلا يندلني نمالت أملاخنا نتيوم تسألنا تم فتوك بلا يفتوني يعني كن إيرترا سي كل جزء شجر كفتر خدالي خلو حاب قال لما قدي ما مفتعمت دونالد ترامب أبي أحمد مخنيات نكوينات يدلكم زلو من يسرح بريتا إيرترا إلنا إلو مليس له نبلاكم سننا نكوينات كجمر يدلكم زلو زي ملك بزح نير إمارات بزح أسوارت بلا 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 يبال نير الجيل داي دونالد ترامب تقمت لنا ومسي والله مسجبت زلو قدايك فتحي المسي له سلازي دونالد ترامب مسجبت خوينو زسرح له زلو جبت 5 إيرترا زلا أكمز قداينا بإيرترا كوينات كجبر أيكلني نتقف أتو كقلاتف تزيدلي أوكي let's get back to the topic نتارسك مالسكم هذا بدأ بنتهي تبليبل He opens by praising Sisi for mediating a Gaza ceasefire and frames it as personal friendship with Egypt. Then he pivots straight into the Nile file and says he is ready to restart US mediation between Egypt and Ethiopia to responsibly resolve the question of Nile water sharing once and for all. الجندا يزبل زلو نمن تايب أنا بتانا دونالد ترامب دايما أقوم مسيلكم الناب خو يخلو بتبخياتهم enjoyكم قبر سلندلي أنت كل جزء يرترا كبكيو نسبة يرترا كوهيس لزفتنو let's enjoy them that reverse psychology بالز بقالاتهم كأنزاناتهم كنسم أهم فتنينا دونالد ترامب سي بتاعد دابك خفت كله ني بريزنت ناي جبسي يمسكنو أب قدام ناي كازا زجبر كايو ناي بحكي زنعت سرح ينيرو كأتيلو دما مس بريزنت عبد الفتاح السيسي ولقاوي أركنات كم زلوا ينقر كابو كأتيلو دما نتقول دايناي نيل ويونز ملكات بس إثيوبيا زلوا كنتات بحلاف نتاو من قدي حنسابنا حوارون نايل ووتر شيرينج يخازب ليلو لذي كله بناي جبت سكريبت صحفي زلوا here is what he puts on the table and it is exactly Egypt's preferred framing ስለዚህ እቲ ዝሃቦ ኣብ ጣውላ ዘቐምጦ ዘሎ ነጥብታት ብዶናልድ ትራምፕ ኤግዛክትሊ ግብፂ ትደልዮ ትምንዮ ነገራት ይብል ፕሬዚደንት ዓብደልፈታሕ ሲሲ ነቲ ዘቕረብካይ ሓሳብ ብምሉእ ልብና ተቐቢልና ኣለና ኢልዎ ኣለኻ ቁፅሪ ሓደ he centers Egypt's deep significance claims about the Nile and says the US wants an outcome that assures the water needs of Egypt, Sudan and Ethiopia ስለዚህ ቁፅሪ ሓደ እንታይ ይብላ ኣሎ እቲ ጉዳይ ኣብቲ ናይ ግብፂ ድሌት ዘሎ ዲፕ ሲግኒፊካንስ ንግብፂ እዚ ጉዳይ እዚ ናይ ብሓቂ ዘገድስ ምዃኑን ከምኡ ድማ ብዛዕባ ጉዳይ ናይ ኒል ክሌምስ ኣባውት ደ ናይል and says the US እቲ ኣሜሪካ ትገብሮ ሽምግልና እንታይ ውፅኢት ከምፅእ ዘለኹ ይብል ኣሎ መጀመርያ ኩለን ሃገራት ዝኣክል ማይ ክረኽባሉ ዝኽእል ኣሹርስ ዋተር ኒድስ ድሌታትን ወይ ከዓ ናይ ማይ ዘለዎም ፀገማት መፍትሒ ክረኽበሉ ዝኽእል መንገዲ ክፈጥር እየ ሱኻ ንግብፂ ንሱዳን ንኢትዮጵያ እዚ ማለት እዩ እቲ ኒል ዝያዳ ነመን እዩ ዘድሊ እንድሕር ኢልካ ወይ እውን እቲ ኒል ናይ ብዊና ክንነብር እንደሊ ዝብሉ ግብፂ እዮም ከምኡውን ሱዳን እዮም ኢትዮጵያ ካልእ ማይ ኣለዎ ናይ ማይ ፀገም ዘለዎ ሃገር ኣይኮነትን ስለዚ ኣጋይን ካብ ቁፅሪ ሓደ ጎኒ ግብፂ ከም ዘሎ እዩ ዝነግር ዘሎ ግብፃውያን ምናልባት እዚ ነገር እዚ ብጣዕሚ ስለ ዘገድሶም ብሓጎስ ሰለብሬት ገብሩ ነይሮም ይኾኑ ክእሉ እዮም ግን ንትግባሪኡ ክሪኢኻ ክፅበይ እዮም ክልተ he declares that the US role should be strong in monitoring and coordinating between parties that is the supervision model Cairo has been begging for ስለዚህ እቲ ኣሜሪካ እትገብሮ መንገዲ ወይ ተራ ናይ ኣሜሪካ ኣብዚ ሽምግልና እዚ ሓያል ዝኾነ ክኸውን ኣለዎ ንምንታይ ሓይሊ ኣብ ምቁፅፃር ናይ ኣፈፃፅማ ናይ ትክግበር ዝኽእል ከምኡና coordinating between parties ኣሜሪካ ሓያል ኢድ ክህልዋ ኣሎ ነቲ ጉዳይ እቲ ኣብ ኣፈፃፅሙን ኢትዮጵያ ካብቲ ኩነታት እቲ ወፃኢ ካል ነገር ንኸይትገብር እዚ ከዓ ግብፂ ኩሉ ግዜ ዝደልይዎ እዩ ምክንያቱ ኢትዮጵያ ኣብ መሬታ ልኡላውነት ኣለኒ ድሌተይ ክገብር ዝብል ስነ መጎት ኣለዎ ከምኡ ክብሉ እዮም ዝደልዩ ስለዚ ኣብ ዓድና እንታይ ንገብር ካልእ ቋፀረና የብሉን ይብሉ ኣለዉ ግብፂ ድማ ኖ ናብዛ ኒል ዝምልከት ጉዳይ ክኸውን ከሎ ንሕና ካብኡ ስለንነብር ጎረሮና ሂወትና ኣብኡ ስለ ዝምርኮስ ኣብኡ ኢትዮጵያ ድሌታ ክትገብር ክፍቀደላ የብሉን ካልእ ዲጋ ሳልሳይ ዲጋ ክትገብር እውን ስለትኽእል ኣብኡ ዝግበር
ሓላፍነት ዘለዎም ኣካላት ክከታተልዎ ክኽእልሎም ቅድሚ ምግባሩ ድማ ክንዘራረበሉ ክንክእል ኣለና ዝብል ስነ መጎት ኣለዎ ስለዚ ኣብዚ እውን ኣብ ቁፅሪ 2 እውን ናይ ግብፂ ኣተሓሳስባ ሒዙለ እዮም ዝብሉ ዘለዉ ቁፅሪ 3 he demands predictable water releases during droughts and prolonged dry years for Egypt and the Sudan. That is the red line. That's the red line language Egypt repeats every day. أساسيته دمان تايب لالو. أتي ماي كاب ناينيل ماي دمت مالتيو predictable. مالتي حما قوعي سلازقات ماي وحما وقت سلازقات ماي سلازقابي زمت أنا ماي بخالة مديقاتاتن قالن غيرهم كتفو وي بلومن ስለዚህ نحنا كوسلن مركوس እቲ ማይ ናባና ዝመጽእ ኩሉ ግዜ ግብፂ ብፍጹም ነዚ ነቲ ማይ ናባና ዝመጽእ ሃንደበት ጥፍእ ዝብለሉ ኩነታት ክፍጠር የብሉን ዝብል ስነ መጎት ኣለዎም ስለዚ እቲ ቀይሕ መስመር ናይ ግብፂ ንሱ እውን ተቐቢልዎ ከም ቀይሕ መስመር ኣቐሚጥዎ ኣሎ እዚ ከዓ ንኢትዮጵያ ፍጹም ስዕረት ማለት እዩ ምክንያቱ ንዶናልድ ትራምፕ ትጋገለካ ክብልዎ ዓቕሚ የብሎም ኢትዮጵያ እዚ ንፈልጦ ኣብይ ኣሕመድ ለማኒ ዝኾነ መንግስቲ ዘለዎ ንዶናልድ ትራምፕ እዚ ትብሎ ዘለካ ይቅበሎን እየ ክብል ትብዓት የብሉ መልሲ ክህብ ግን ክትብዓት የብሉ ምሽ ተሽሙ ክገብር እንታይ ክገብር እታ ዝበልሐት መንገዲ ናቱ እንታይ ይገብር ዕግርግር እናገበረ ነዘን 3 ዓመት ናይ ዶናልድ ትራምፕ ከወደን ክፍትን እዩ እታ ዝበለፀ ስትራቴጂ ናቱ ዝብላነ ምክንያቱ ንዑ ታእንኮ ከተትሕነ ትኽእል እያ ንብላ ዝነበርና ኦኬ ሜይቢ እስራኤል ኢንተርፊር ገይሮም ገለ ነገር ከትሕንዎ ይኽእሉ ኮኑ ድሕሪ እስራኤል ደልዮም ንዶናልድ ትራምፕ ሓሳቡን ክቅይር ክገብርሉ ይኽእሉ ኮንዮም ግን ኣይ ቲንክ ኣብዛ ጉዳይ እዚኣ እስራኤል እውን ነተንያሁ እውን ማራይ ዝስካፍ ንዶናልድ ትራምፕ ዋላ እኳ ይንቋፀሮ እንተበሉ ሙሉእ ብሙሉእ ዝቋፀሮ ሰብ ኣይኮነን ስለዚ ነታ ዘላቱ ዕድል ኣብ ዝኾነ ቦታ ክጥቀመላ ከም ዘይደሊ ብዙሓት ክኢላታት እዮም ዝነብሩ ነተንያሁ ቁፅፅር ኣለዎ ልዕሊ ዶናልድ ትራምፕ ይዝበሃል ግን ዶናልድ ትራምፕ ፈፂምካ ክትግምቶ ትኽእል ሰብ ኣይኮነን እዩ ዝበሃል ስለዚ ዋላ ቁፅፅር ኣለኒ ኢልካ ዝኾነ ተሓትካ ባዕልካ ትፈልጥ ክብለካ ዝኽእል እዮም ዝብሉ ልክዕ ከምቲ ኢሎን ማስክ ዝገበሮ ኢሎን ማስክ እዚ ዝበዝሐ ገንዘብ ኢንቨስት ገይሩሉ ኣብ ውሽጢ 3 ወርሒ ኪድ ባዕልካ ትፈልጥ ኢሉ ነቲ ንሱ ዘበገሶ ፕሮጀክት ዓፃፂዩ ሰቢይዎ ስለዚ ዶናልድ ትራምፕ ዝግድሶ ሰብ ኣይኮነን እዮም ዝብሉ ብዝኾነ ንቐፅል ቁፅሪ 4 he repeats the red line that no state should unilaterally control the Nile and disadvantage the neighbors. That is the moral framing Egypt uses to paint Ethiopia as aggressor. ታራባይቲ ድማ ዝኾነት ሃገር ብድሌታ ነቲ ኒል ክትቋፀረ የብላን ኢትዮጵያውያን ማለት እዩ ካብ ዓዶም ስለ ዝብገስ ናትና እዮም ዝብሉ ኖ ከም ዝበሃል የለን በይና ውሳነ ጌርካ ነቲ ናይ ኒል ማይ ክትቋፀሮ ኣይፍቀደካን እዩ እዚ እውን ኣገይን ንግብፂ ዘሐጉስ እዩ ዝብል ዘሎ ሓሙሽተ he sells a trade-off Ethiopia can generate electricity and some of it could be given or sold to Egypt and Sudan ስለዚ ኤሌክትሪክ ከተማዕብሉ ትኽእሉ እዮም ወይ ከተመንጭው ትኽእሉ እዮም ነቲ ኤሌክትሪክ ግን ናብ ሱዳን ክሸጥዎ ትኽእሉ ናብ ግብፂ እውን ክሸጥዎ ትኽእሉ ይድብሎም ዘሎ ነቲ ናቶ ማለት እዩ ስለዚ ወላ ሓንቲ ነጥብ ንኢትዮጵያ ትጠቅም ነገር የብላን እዛ ጉዳይ እዚኣ ኣትዋይ ድማ ኢትዮጵያውያን ዳርጋ ጨርቆም ደርቢዮም ዘለው እንታይ ከም ዝገብሩ ጠፊዎም ዘሎ he adds that the scare line he hopes the GERD dispute will not lead to major military conflict ከም ድማ ኣብ መወዳእታ እታ ናይ መሰንበዲት ቃል ዝጥቀሙላ እዚ ናይ ጌርድ ጉዳይ ናብ ኩናት ክሰግር ናብ ዓቢ ኩናት ክሰግር ኣይደልን እዩ ዝብል ዘሎ እዛ ካብ ግብፂ ዝጥቀሙላ መፈራርሂት ነጥብያ እዮም ዝብሉ ዘሎ ስለዚ ከም ዝሪእዎ ዘለኹም he even sees Saudi Arabia and UAE leadership puts Ethiopia and Sudan to widen pressure ከም ድማ ኣብቲ ደብዳቤ ዝሰደደኸ ኣብታ መልእኽቲ ሰዳድ ዘሎ ሲሲ ኢሉ ከም ተወሳኽቲ እቲ ደብዳቤ ናብ መን ከም ዝበፅሕ ንስዑድያን ንኢማራትን ንክልቲኦም ድማ ከም ትበፅሖም ገይሩ ኣሎ ናም ኢማራት ኣብ ጎኒ ኢትዮጵያ ስዑድያ ድማ ኣብ ጎኒ ስዑድያ ግን ኣብ ጉዳይ ናይ ኒል ክኾን ከሎ ዋላ እውን እቲ ኢማራት ዝበሃል ኣብ ጎኒ ኢትዮጵያ ኢልካ ክትዛረበሉ ትኽእል ሃገር ኣይኮነን ምክንያቱ ንበዓሉ ካብቲ ኣብ ሕርሻታት ናይ ግብፂ ኣፀቢቑ ዝረብሕን ብዙሕ ኢንቨስትመንት ዘለዎን እዩ ከምኡ ናብ ሱዳን ስለዚ እቲ ጉዳይ ናይ ኒል ንዓታቶም እውን ካብ ኢትዮጵያ ጥራይ ዘይኮነስ ካብ ካልእ እውን ይደልይዎ እዮም ስለዚ ኣብዚ ጉዳይ እዚ ንኢትዮጵያ ጉዳይ ናታ ጥራይ ዘይኮነስ ካልኦት ሃገራት እውን ክኣትውዎ ዝኽእሉ ከም ዝኾኑ ይገብሮም ኣሎ እዚ ድማ እንታይ ዘርእየካ ብልፅግና ኣጀንዳ ናቶም ናብ ብዙሓት ሃገራት ተሰጋጊሩ ከም ዘሎን ንሱ ነዛ ጉዳይ እዚኣ ያ ሓንቲ ካብቲ ኩሉ ግዜ ተሰንብዶን ተፍርሆን ዝነበረት ኣሜሪካ ነዛ ጉዳይ ናይ ጌርድ ሙሉእ ብሙሉእ ከይኣትዋ ኣሜሪካ እንተኣትዮማ ንግብፂ ብፍላይ ዶናልድ ትራምፕ ኢዱ እንተይትዩላ ንግብፂ ክድግፍ ምዃኑ ይፈልጡ ነይሮም እዮም ቅድሚ ሕጂ ነቲ ዚጋ እውን ክሃርምዎ ኣለዎም ኢሉ ዝነበረ ዶናልድ ትራምፕ ስለዚ ኣብይ ኣሕመድ ናብ ኤርትራ ገፁ ኩናት ክገብር ኣይኮነን ሕጂ ከቢድ ዝኾነ ኩነታት ከጋጥሞ እዩ ኣብ ፎካል ኣብ ዓይን ኣሜሪካ ካትዩ ክንደይ ግዜ ድማ ኩናትን ወረ ኩናትን ትገብር ኣለኻ ዝብል ክስ ኣለዎ
ግብፂ ብዙሕ ግዜ አብይ አሕመድ ንቀርን አፍሪካ ዝርብሽ መራሒ ኢላ ትኸሶ ግብፂ ማለት እዩ that's why ድማ በቲ ስቴት ዲፓርትመንት ናይ አሜሪካ ማርኮ ሩቢዮ ክንደይ ግዜ ተጠንቀቕ ናይ ዞባዊ ርግኣትን ሰላምን ኣዝዩ ኣገዳሲ ናትና ኣካይዳኻ ኣመዓራሪ ዝብልዎ ብዙሕ ግዜ ከምኡ ዝብልዎ ዝነበሩ ሕጂ ድማ ኣብ ጉዳይ ናይ ግብፂ እውን እንተኾነ ንሱ ዓማፂ ስለ ዝኾነ ንግብፂ ዝድግፍ ናይ ግብፂ መርገፂ ዝሓዘ ውሳነ ናይ አሜሪካ ወይ ሽምግልና ናይ አሜሪካ መፅሎ እዚ ጉዳይ እዚ ነዊሕ ክወስድ ስለ ዝኾነ ኣብ ጉዳይ ናይ ግብፂ ኣብ ሽምግልና ከሎ ናብ ኤርትራ ኩናት ክፈጥር ዝኽእል ስቱፒድ ተኮይኑ ጥራዩ ኣብ ልዕሊኡ ድማ እቲ ግብፂ ክትፈጥሮ ትኽእል ጸቕጢ ይርዮ ስለ ዘሎ ኣብዚ ጉዳይ እዚ ከሎ ካልእ ነገር ክገብር አብይ አሕመድ ግን ውሽጣዊ ፀገም ድማ ኣለዎ ኣብ ውሽጣዊ ፀገም ድማ እቲ ኩናት ነብሱ ዝኻለ ሽግር ክፈጥረሉ ከም ዝኽእል ካፍር ኣሎ ስለዚ እዛ ሰብኣይ አሜሪካ ኣብ ካልእ ዲስትራክትድ ኮይና ከላ ናብ ኤርትራ ኩናት ክገብር መደብ ነይርዋ እዩ አሜሪካ ምስ ራሽያ ኣለዋ ጉዳያ ኣብ ካልእ ጉዳያ ተፀሚዳ ስለ ዘላ ስሉኽ ኢላ ኣነ ናብ ኤርትራ ድራማ ክፈጥር እየ ዝብል ኣብቲ ናቱ ፕሮፓጋንዳ መሽን ንሰምዐና ነርና ኢና ነው ሕጂ ፉል ፎከስ ኣብ ናይ ዶናልድ ትራምፕ መፂእኻ ኣለኻ ዶናልድ ትራምፕ ኖርማሊ ኣብ ኣፍሪካ ፎከስ የብሉን ኣብ ጉዳይ ናይ ግብፅን ኢትዮጵያን ክኾን ከሎ ግን ፎከስ ኣለዎ ስለዚ ኤርትራ ኣብዚ ጉዳይ እዚ ረብሓ ኣለዋ እንተበልና እንተወሓደ እዚ ክዕንድር ዝደሊ ዝነበረ መራሒ ኣብ ዓይኒ አሜሪካ ትሎ ካልኣይ እዚ ሰብ እዚ ፖለቲካዊ ፀገም ናቱ ኣይውዳእን እዩ መጀመርያ ለንቀነ ወፂያ ዘላ ሓበሬታ ከርእየኩም እየ ዘይውዳእ ፀገም እዩ ዘለዎ Marsabit raid along Kenya-Ethiopia border. 6 people were killed and 8 others injured during a bandit attack in Illoret, Marsabit County, near the Kenya-Ethiopia border on Tuesday, January 14th, 2026. Authorities say the attackers, believed to have crossed from Ethiopia's Hamar villages, targeted the Dasnak community. እንታይ ስከብልለው ዝኸ ኣብ ዶብ ኢትዮጵያን ኬንያን ናይ ኢትዮጵያ ብወገን ኢትዮጵያ ሓይልታት ብዝገበሮ መጥቃዕቲ 6 ሰባት ተቐቲሎም ከም ዘለውን ኣብ ውሽጢ ኬንያ እትዮም እዚ መበል ካልኣይ ሳልሳይ ግዜ ኣብ ውሽጢ 2 ወርሒ ዘይመልእ ግዜ ካብ ውሽጢ ኢትዮጵያ ዝበገስ መጥቃዕትታት ናብ መሬት ናይ ኬንያ ዘጋጥም ዘሎ ኩነታት እዚ ኻ እንታይ እዩ እታ ዝሓሸት መሻርክትና ዝብልዋ ሃገር ኬንያ ምስ ደቡብ ሱዳን በቲ ጋምቤላ ዝበሃል ዕጡቃት ምልሻ ካብ ደቡብ ሱዳን ዝብገሱ ብዙሕ ግዜ ኣብ ውሽጢ እቲ ጋምቤላ ፀገም ይፈጥሩሎ ዝብል ወጥርታት ኣለዎም እዩ ምስ ሱዳን ዘሎ ኩነታት ናብ ርዕሰ ይዕጥቕ ከም ዘለዎን ናብ ሱዳን ገፁ ኩናት ይገብር ከም ዘሎን ፍሉጥ እዩ ምስ ጅቡቲ ዘለዎ ምትልላኽ ንሪኦ ኣለና ኣብ ጉዳይ ናይ ሶማልያ ዘሎ ጉዳይ ንሪኦ ኣለና ስለዚ ምስ ኤርትራ ድማ ናብ ኩናት ገፁ ይኸይድ ኣሎ እዚ ሰብ እዚ ዳርጋ ብዝኸዳ ቦታ ሽግር ዝፈጥር ዘሎ ፖለቲከኛ ምዃኑን ኣብ ውሽጢ ዓዱ 3-4 ዓይነት ኩናት ዝካየደሉ ዘሎ ምስ ጎረባብቲ ኩሎም ድማ ሽግር ክፈጥር ፀገም ዘይብሉ ፖለቲከኛ ምዃኑ ኢና ንርኢ ዘለና ኩሉ እዚኣቶም ድማ ነቲ ተዓዛቢ ናይቲ ዞባ ብዝተፈላለየ መንገዲ እንታይ ዓይነት መርገፂ ከም ዘለዎ ይዘርኢ ዘሎ ናው ንሕና ነዚ ኩነታት እዚ ብከመይ ነንብቦ ከመይ ኤርትራዊ ኮንካ ክትሪኦ ከለኻ ምስቲ ኣብ ከባቢና ዘጋጥም ዘሎ ሓንቲ ኣነ ዝገረመትኒ ግን ለንቀነ ማለት እዩ ካብ ኤሮጳ ዝመፆታ እያ We believe that the territorial integrity and sovereignty of Somalia should be upheld. In Europe, that in a geopolitical situation of great flux and disorder, I would say, those of us in the world who believe in international cooperation, in diplomacy, in international law, in the respect of the UN Charter, it's very important that we stick together and that we reinforce strategic partnerships. እዚ ሓደ ፍሉይ ልኡኽ ናይ ኤሮጳ ሕብረት ኣብ ኢትዮጵያ ኣብ መፂሉ ዝነበረ ዝገበሮ ኢንተርቪው ብጉዳይ ናይ ኤርትራን ኢትዮጵያ እውን ይዛረብ እዩ ዝያዳ ናይ ኤሮጳ ሕብረት ፖሊሲ ናቱን ስትራቴጂ ናቱን ዕላማታት ናቱን ኣብ ቀርን ኣፍሪካን ኣብ ካልእ ቦታታት እንታይ ከም ዝመስል ይዛረብ እቲ ናይ ካልእ ብሓፈሻ ዛረበ ንግደፍ እሞ ኣብ ቀርን ኣፍሪካ ዝዛረበ ንስማ We see great potential in cooperation with Ethiopia. We also see that this region is one of key interest for our own trade and economic prosperity through the Red Sea, etc. So we have interests in making sure that tensions here do not go further or escalate or fall into further conflicts. This region has had enough of that, and we believe that maybe we can contribute with our own past history of እዚ ከባቢ እዚ ምስ ኢትዮጵያ ፅቡቕ ሽርክነት ክንገብር ከም መደብ ሒዝና ያለና እዩ ዝብል ኢትዮጵያ ከም ረብሓ መሻርክቲ ጌርና ኢና ንትምታ ካብኡ ንላዕሊ ግን እቲ ከባቢቲ ንቁጠባ ናይ ኤሮጳ ንርቃት ናይ ኤሮጳ ኣዝዩ ኣገዳሲ ከባቢ እዩ ስለዚ ኣብ ቀይ ባሕሪ ከባቢ ዝኾነ ይኹን ሽግር ይኹን ዕግርግር ይኹን ፀገም ከጋጥም ኣይንደልን ኢና እቲ መስመር ናይ ንግዲ ክትንከፍ ዝኾነ ይኹን ፈተና ከጋጥሙ ኣይንደልን ኢና ስለዚ ኣብዚ ከባቢ
ናይ ውግን ዕግርግርን ፀገም ስለዘይ ወሓደ ብዙሕ ዕግርግር ይካየድ ስለ ዘሎ ተወሳኺ ዕግርግር ወይ ኩናት ንኽካየድ ድሌትናን ሸውሃትናን ኣይኮነን ነቲ ዘሎ ፀገማት ኣብ መፍታሕ ዲፕሎማስያዊ ድጋፍ ክንገብር ወይ እውን ባይታ ንኽንፈጥር ድልውነት ኣለና ካባ ሓሊፉ ዝግበር ነገር ብሰላማዊ መንገዲ ብምርድዳእ ብሂምሂን ክግበር ደኣ ዝኽእል እምበር ብሓይሊ ክግበር ዝኽእል ዝኾነ ነገር ኣይነፍቅድን ኢና እዩ ዝብል ዘሎ ስለዚ ኣገን ደጋጊሞም ኣብ ከባቢና ንሱ ዝደልዮ ዘሎ ኩናት እቶም ካልኦት ሓይልታት ዝብልዎ ዘለዎ ግን ብኩናት ዝግበር ነገር የለን እዮም ዝብልዎ ዘሎ conflicts, but now in an area of close integration and cooperation, including through economic cooperation. So this is the purpose of my visit, to identify areas of cooperation and to see how we can take our relationship further. I've had meetings with the foreign minister, a very good meeting, and also a very good meeting just now with the president of Ethiopia, a European Union diplomat. That any issues are best or differences among nations are best resolved through diplomacy in good faith. We believe that economic cooperation and integration in the region is one of an offer to provide a broker in potential conflict. And then it's still up to the countries here, heated rhetorics, as you say, and find ways of cooperation on issues that should be in both. ባፈሻ ንኩናት ናይ ኩናት መንፈስ ዘሎ ክእላ ከም ዘለዎን ክፅረግ ከም ዘለዎን ኣብቲ ከባቢ ንሳቶም ናይ ሰላምን ናይ ምርድዳእን መንፈስ ንክፍጠር ክድግፉ ከም ዝኽእሉን ምስ ሚኒስትሪ ጉዳያት ወፃኢ ናይ ኤውሮጳ ናይ ኢትዮጵያ ከምኡውን ምስ ካልኦት ሓለፍቲ ከም ዝተረኸበን ኣብዚ ቦታ እዚ ዘሎ ኩነታት ናይ ኩናት ቋንቋን ካልእን ንሪኦ ኣለና እዚ ክጎድለሉ ዲስከሌት ክኾነሉ ክወርደሉ ዝኽእል ኩነታት ክንፈጥር ኢና ስለዚ ኣገይን ኣብይ ኣሕመድ ዝደልዮ ዘሎ ኩናት ኤርትራ ዘይትደልዮ ኩናት ኣይትደልን እያ ዘላ ብፕሬዚደንት ደረጃ ደጋጊማ ኩናት ዝበሃል ኣይንደልን ኢና ኣብ ናይ ኩናት መደብ የለናን እንተመፂና ካብ ማንም ኣይንፈርህን ኢና ነብስና ክንከላኸል ንኽእል ኢና ዝኣክል ታሪክ ኣለና ኩናት ግን ንደልየሉ ምክንያት ወይ ናብ ኩናት ዝወስድ ምክንያት ግን ኣይረኣየናን ኢሎም ነይሮም ስለዚ ከም ትሪእዎ ዘለኹም እዚ ኩነታት ናብዚ ይመስላሉ ማለት I think everyone here has known and experienced the horrors of war. Anyway, ከም ትሪእዎ ዘለኹም እዚ ናይ ኤውሮጳ ልኡኽ እዩ ክንደይ ግዜ እዮም ክነግርዎ ካልኣይ ለንቀኔ ሓንቲ ነገር ከኣጋጢማ ነይራ እዮም ዝብሉ ዘለው እታ ኣጋጢማ ዘላ ድማ ኣብዚያ ስምዕዋ ጀስት እዚያ ስምዑለይ ንእሽተይ ከተሓዛ በብዙሕ መንገዲ ፀገም ይመፅኹም ዘሎ የጦር መሳሪያ አቅርቦቱም ላይ አለችበት ይላል ዘገባው። እንግዲህ በዚህ ውስጥ ቻይና የሶማሊላንድን ሀገርነት አትቀበልም። አንድም የሶማሊያን ሉዓላዊ ግዛት ከመደገፍ አንጻር፣ ሁለትም ደግሞ ራሷ ጋር ያለው ከታይዋን የመገንጠል እንቅስቃሴ ጋር በተገናኘ ይሄን ነገር አጥብቃ ትኮንናለች። በኢትዮጵያም ላይ ጫና ለመፍጠር ሙከራ እያደረገች ነው ተብሏል። እንግዲህ ባለፈው ውጭ ጉዳይ ሚኒስቴሯን ወደ ኢትዮጵያ ልካ ከጠቅላይ ሚኒስቴሩ ጋር በዚሁ በቀጣይ ጉዳዮች ላይ መወያየታቸው የመደውን አቋም በተመሳሳይ ትደግፋለች። በዚህ ውስጥ እንግዲህ ቀጠናው ላይ ኢትዮጵያ ልትይዘው የምትችለውን አቋም ደሬ ላንተ ድልስ አመሰግናለሁ። ከመንግስት ጋር ቅያሜ እንታይ እስከ ይብልለው ኣብዚ ካለ ነገር ኣብዛ ዝሓለፈ እዋናት ኢትዮጵያ ኣብ መንጎ ክልተ ሓያላት ሃገራት ተቐርቂራ ኣላ ዝብል ዘረባ ሓንቲ ኣርቲክል ወፂኣ ነይራ if I can find that article ክደልያ ክፍትነ እቲ ኣጋጢሙ ዘሎ ዝበሃል ዘሎ ድማ እንታይ እዩ እንድሕር ኢልካ ብልፅግና ኣብ ጉዳይ ናይ ሶማሊያ ሓደ መንገዲ ክመርፅ ከም ዝግብኦ ይፍለጥ ነይሩ ኣብ ጉዳይ ናይ ሶማሊላንድ ምክንያቱ ብቀረባ ምስ ኢማራት ይሰርሕ ስለ ዝነበረ ኣብቲ ጉዳይቲ ምስ ኢማራት ኮይኑ ኣፍልጦ ክህብ ከም ዘለዎ እዩ ትፅቢት ዝግበረሉ ነይሩ ሕጂ ኣብቲ ኣፍልጦ ምሃብ ግን ድሕርሕር ክብል ተራእዩ ስለምንታይ ድሕርሕር ይብል ኣሎ እንድሕር ንዝብል ኮይኑ ድማ ክልተ ሃገራት ኣብ መንጎ ቀርቂሮም ሒዞሞ ከም ዘለው እዮም ዝዛረቡ ዘለው እዞም ክልተ ሃገራት ቻይናን ኢማራትን እዮም ዝብሉ ዘለው ክልቲኦም ሃገራት ድማ ሓያል ዝኾነ ፅልዋ ኣብ ልዕሊ ኢትዮጵያን ኣብ ልዕሊ ብልፅግናን ዘለዎም እዮም ቻይና ዝበፅሐ ኢንፍራስትራክቸር ከምኡ ድማ ብዙሕ ገንዘብ ተለቁሖ ዘላን ብብዙሕ መንገዲ ድማ ነቲ ሃገር ካብኡ ወፃኢ ብዙሕ ነገር ክገብር ከም ዘይክእል ትገብሮ ዘላ ሃገር ክትከውን ከላ ሓንቲ አርቲክል አላት መክበኩ በተለይ የቻይና ጫና ነው በጣም የሚገዛኝ ከዩኤ ይልቅ ምክንያቱም የድሮን አማራጮች አሉ ብዙ አማራጮች ማየት ይችላል ቻይና ግን ኢኮኖሚካሊ በጣም በኢንቨስትመንት ደረጃ በጣም የተዋለነች እሷም ተጽዕኖም ቀላል የቻይና ማለት ነው እና የዩኤን አማራጭ ችግር የለውም ኤግዛክትሊ ሶ እዚያ አርቲክል እዚያ ብዙሓት ወላ ኒ አብይ አሕመድ ሎቢስስ ናቱ በዓለቲ መን ይኸትብሎም ቲቦርና ግዲዮም ካልኦት ኩሎም ከዓብዱላዮም ቀንዮም ምክንያቱ
ኢትዮጵያ ኣፍልጦ ኣብ ምሃብ ኣብ ጉዳይ ናይ ሶማሊላንድ ሓደ ካብቲ ዘፍርሆም ወይ ዘሰንበዶም ናይ ጉዳይ ናይ ቻይና መርገፂ ከም ዝነበረ ኣብዚ ሕጂ ፅቡቅ ገይረ ክገልፀልኩም ነተን ነጥብታት ዝገበራ ኩለን እውን ኣምፅልኩም ነይረ ናይ ዩኤን ቻርተር ክትቅበል ከም ዘለካ ልኡላውነት ኣብ ደገ ባሕሪ እውን እንተኾነ ንልኡላውነትን ግዛታዊ ሓድነትን ተንኪፍካ ከም ዘይኮነ ስለዚ በቲ ሕጊ ናይ ዓለምን ሕጊ ናይ ዩኤንን ኩሉ እቲ ዝግባእ ቻርተራት ናይ ዓለም ክትቅበል ከም ዘለካ ኢሉ ኣፈሪምዎ ይኸይዱ እዚ ሚኒስትሪ ጉዳያት ወፃኢ ናይ ቻይና ዋንጊ ናብ ኢትዮጵያ ከይዱ ከሎ ስለዚ ብልፅግና ወላ እውን እታ ናብ ኤርትራ ገፁ ኩናት ክጅምር ዝፈጥሮ ዘሎ ድራማ ስለምንታይ እቲ ናይ ኣፍ ደገ ባሕሪ ዝብል ገዲፉ ብረት መፅኡ ንፀላእተይ ይዕጥቁ ኣለዉ ዝብል መኽፈቲ ናይ ኩናት ካብ ኣፍ ደገ ባሕሪ ፍልይ ብዝበለ ብካልእ ኣጀንዳ ኩናት ንክኸፍት ኣፍ ደገ ክኸፍተሉ ስለ ዝደሊ እምበር ሕቶ ናይ ኣፍ ደገ ባሕሪ ይግባኣኒ ዶ ይብፃሓኒ ዶ ዝብሎ ዝነበረ ጆክ ምዃኑ ከምኡ ክገብር ከም ዘይክእልን ቻይና ኣትሪራ ነጊራታ እያ ስለዚ ብኩሉ መንገዲ ኣብ ጉዳይ ናይ ሶማልያ ንልኡላውነትን ግዛታዊ ሓድነትን ሶማልያ ክትቅበል ኣለካ ኢሎም ካልእ ላዕልን ታሕትን ዝበሃል ዘረባ የለን ኢሎም እዚ ኢማራት ትሕሸካ ወላ ቻይና ንዝብል ድማ ኢማራት ምናልባት ንብልፅግና ንኣብይ ኣሕመድ ፐርሰናሊ ተገድሶ ሃገር ክትከውን ትኽእል እያ ምክንያቱ መህደሚቱ እውን ስለ ዝኾነ ክሃድም እንድሕር ኮይኑ ገዛውቱን ትካላቱን ኣብኣ ዳልዩ ስለ ዘሎ ኢማራት ብውልቂ ንዑ መትሓዚ ኣለዋ ሒዛቶ ኣላ እያ ብሃገር ደረጃ ግን ኢማራት ንኢትዮጵያ ትገብሮን ወይ እውን ቻይና ትገብሮን ክወዳደር ዝኽእል ነገር የብሉ ቻይና is a very very significant ኣብቲ ቁጠባ ናይ ኢትዮጵያ ኣዝዩ ኣገዳሲ ቦታ ዘለዋ እያ ዝብሉ ስለዚ ናይ ቻይና መንገዲ ክትክተል ድማ ናይ ዓለም ሕጊ ተኸተል ሕብረት ኣፍሪካ ውሎ ቻርተር ናይ ዩኤን ድማ ናይ ሕብረት ኣፍሪካ ኣንጋድ እንድሕር ኮንካ ኢጋድ ዝበሃል እውን ኩሎም እዚኣቶም ድማ ልኡላውነትን ግዛታዊ ሓድነትን ናይ ሶማልያ ክኽበር ኣለዎ እንድሕር ኢሎምካ ካብኡ ንኔው ወፃኢ ክትገብሮ ዘለካ ኩሉ ሓደጋ ክፈጥረልካ እዩ እቲ ሓደጋ ድማ ንሕና ቻይና ብውልቅና ዝትንክፈና ጉዳይ ኣለዎ ጉዳይ ናይ ሶማሊላንድ ኢሎሞ ብውልቅና ስለምንታይ ሶማሊላንድ ኣፍልጦ ክተርክብ ተጀሚራ ታይዋን ድማ እታ ሶማሊላንድ ከም ሃገር ኣፍልጦ እንተረኺባ ንታይዋን ኣፍልጦ ክትባ ስለ ትኽእል እውን ብኸምኡ ነዚ ጉዳይ እዚ ቻይና ኣኽቢዶም እዮም ዝርዮ ኤርትራ ድማ ቀዲሞም ኣንቢቦም ጉዳይ ናይ ሶማሊላንድ ብዩኤን ክሓልፍ ዝኽእል ጉዳይ እውን ኣይኮነ ምክንያቱ ቻይና ክትሕልፎ ትኽእል እውን ኣይኮነትን ብምባል ኣብቲ ሓፂር ዝሃብዎ መልሲ ነዚ ኩነታት እዚ ኣቐዲሞም ተዛሪቦም ነይሮም ስለዚ ኩሉ እዚ ንሪኦ ዘለና ብዙሕ መንገዲ እቲ ዝፍፀም ዘሎ ኩነታት ዋላ እኮ ኤርትራ ብቐጥታ ትፃወተሉ እንተዘየላ ኩሉ እቲ ነገራት ተጠምጢሙ ንዓቢ ኣብ ጉድጓዝ ዝእቱ እምበር ንኤርትራ ፀገም ዝፈጥር የለን ናትስ ዋይ ድማ እቲ ሕጂ ዘለናዮ መድረክ ንኤርትራ ብኩሉ ዘርብሕ ኩነታት ይፍጠረላ ኣሎ ንብል ማዕረ እቲ ፈተናታት ዘጋጥም ዘሎ እቲ ኩነታት ንኤርትራ ዘርብሕ እዩ ኤርትራ ሕጊ ዓለም ኣካይዳ ናይ ዓለም ኩሉ ኣብ ጎና ስለ ዝኾነ ትጥሕሶ ነገር ስለ ዘይብላ ልኡላውነት ይኹን ናይ ካልእ ኣጀንዳታት ስለ ዘይተሳሰላ ንኤርትራ ዝተዘርብሕ ብዙሕ ነገር እዩ ብግንጣሉ ብልፅግና ኩናት እዩ ዝገብር ዘሎ ኣንፃር ሕጊ ናይ ዓለም እዩ ዝኸይድ ዘሎ ኣንፃር ቻርተርስ ናይ ዩናይትድ ኔሽንስ እዩ ዝኸይድ ዘሎ ኩሉ እቲ ዝገብሮ ዘሎ ድማ ዋላ እቶም ክድግፍዎ ዝደልዩ ሓይልታቱ ንክድግፍዎ ዝኾነ ይኹን ዕድል ሂቦም የለን ምክንያቱ ግልፂ ዝኾነ ፀገም ንኤርትራ ምጥሓስ ማለት ናባታቶም ተገምጢላ ብካልእ መንገዲ ክትመፅኦም ስለ ትኽእል ነዚ ጉዳይ እዚ ክሕግዞ ዝኽእል ምናልባትን ካብ ነገር ዘይፀገበ እስራኤል ዝበሃል ሃገር ምዃኑ ጥራይ እዩ ጎኒ ጎኒ ድማ ኣብ ጉዳይ ናይ እስራኤል ፕሮፌሰር መሓመድ ሓሰን ዝበላ ኣብዚያ ስምዕዋ ብልፅግና እውን ብእውን ክትሕን ከም ዘይኮነ ካውንስል የሚባሉት ሀገሮች ቼርማኗ አይዲዮሎጂካል አባቷ ከበር የምትሰጠው ትልቁ ሀገር ሳውዲ አረቢያ ነች። እዚህ ድረስ አልፈው ቀይ መስመር አልፈው ይመጣሉ ብሎም ላይገምቱ ይችላሉ። ምናልባት እንዳልከው ትንሽም ብትሆን ከሌላ ትልቆች ጋር ተዳምራ ብዙ ጉዳት ማምጣት እንደምትችል አሁን የተገነዘቡት ብዙ እነሱም ራሳቸው ከንቀትም የመጣ ነው። ኤሚሬትስ በጣም ትንሽ ሀገር ነች፣ ህዝቧም ትንሽ ፖፑሌሽን ነው፣ ሀብቷም እንደ ሳውዲ አረቢያ አይደለም። አሁን ነው እነዚህ ወጣቱ ሰውዬ ነው እየነቃ ሊመጣ የቻለው። እንኳን እነሱና ግብጾችም አልነቁም ነበር እኮ ኤሚሬትስ ተሸጋግራ ኣብዚያ ዘረባሲ ፕሮፌሰር መሓመድ ሓሰን እንታይ ዝብል መሲልኩም ናብቲ ጉዳይ ፕሬዚደንት ኢሳያስ ኣብዚ ጉዳይ ናይ ጋልፍ ስቴት ዝገበሮ ብፍላይ ምስ ስዑድያ ዝገበሮ ርክብ ነቲ ስዑድያ ነዚ ሕጂ ዓብ ስጉምቲ ንክትወስድ ዝገበረላ ምክንያት ኣቐዲሙ ዝተረድኦ ነቲ ገይም ፕሬዚደንት ኢሳያስ ምዃኑን ንስዑድያውያን ከም ዘረድኦምን እቲ ፀገም ግን ይብላ ኣሎ ክኪኖቲ ንዕና ንርድኦ ነገር እውን ካብቲ ክኪኖንቲ ኣብዚ ቻነል እዚ ንዛረቦ ጉዳይ ምዃኑ ኢማራት ዝበሃል ንእሽተይ ሃገር እዩ እቲ ዝገብሮ ዘሎ ከበባን ዕፅዋን ንስዑድያ ዝፍትኖ ዝነበረ ንግብፂ ዝፍትኖ ዝነበረ ከመይ ገይሩ ሓደ ንእሽተይ ዓረባዊ ሃገር ክገብሮ ይኽእል ነው እቲ አጀንዳ ኪኑ ዝኸደ እዩ ልስን ኣብዚ ሊቢያ ውስጥ ያለውን ዋርሎድ ስለ አውሮፕላን ያለው ምን ያለው ሄሊኮፕተሮች ያሉት ብዙ ታንኮች ያሉት ምን ያሉት ትልቅ ኢኮኖሚክ ቤዝ ገንዘብ የምትሰጠው የሊቢያን ነዳጅ እንደፈለገ የሚሸጥ ምናምን ግብጾች ምንም አላሉ። ለመጋጨት ዝም አሉ።
አሁን ግን መከበባቸውን ተገነዘቡ። ግብጽ ተከበበው፣ ሱዳንም ፈረሰለት ፊቱ እያየ በሊቢያ በኩልም ተከበበ። ስለዚህ ፋይሉን እንደገና ገልብጦ ሲያነቡ ፕሬዚደንት ኢሳያስ ብዙ የሚወተውታቸው ለካ የሞተሩ ዋነኛ እሷ አይደለችም፣ እሷ ገንዘብ ከፋሽ ግምጃ ቤት ነች እንጂ ሞተሩን የሚያነቃንቁት እስራኤሎችና በስተጀርባ ደግሞ አሜሪካኖች ናቸው። ኤግዛክትሊ ሶ እታ ጉዳይ እታ ፋይል ኣብዚ ያለንቀነ ብዙሓት ወላ እቲ ሚድያታት ናይዚ እዚያ መስምዕዋ ከተሓዘልኩም እየ ድሕሪ ምሳ Your friend CJ Wellerman, and in this episode we reveal shocking new details about the Zionist Emirati alliance. But first, please remember to like and subscribe to our show. 2 years ago, we pulled back the curtain on the Israeli about the Middle East, which is not only trying to overthrow the Sudanese government, but also helping Israel and the UAE steal Sudan's last year. Forces to use Emirati military bases in the Red Sea for military intelligence. بحفشة انت يا مزبل زلو مسيلكم إمارات كساع كندي مس إسرائيل بغربات سرح كم زلا إمارات مس إسرائيل تخدو زلا كنتات أزيعم قزلو مخانون إذن كله زقبر زلو استراتيجي ركات زلو مها نحقنا على بمتحاس حقرات نافرس كاز قبر زلو إت استراتيجيتي إسرائيل تدليو جن إسرائيل كتقبرن تقينا بزح تقاومك فتر سلا زغل نتي قدايتي إمارات كتقبرو إمارات تقبرو زلا إسلاماويت حقريا سلازي قبل على إسلاماويت حقر كمتس غلط عوتا درت كم زلوا إسرائيل تغييرات تبغى تاجد إذا كنتات زي بزح نوص كفتر زخل مخانو أنت راه خايجن كل تملكتات ناي ليبيا حيال هاجر كي تخون قرافن كودق زل زنبره نتنياهو إسرائيل السودان وين كل جزء تارجت قبل زنبره إسرائيل حيليو نريو زلنا سعودية سقعت كم سعودية أن السعودية وين كتكبب كم زلون شجركم مسا خم زلون كتعطوا خم زلون يمن أفريقيا يمن زيادة تعوتك الداخم يمن كتداخم زدلون إسرائيل نيرو نتناتو جيوبوليتيكا ومن قصاصات حيل نخفطر له كل تنريوز نبرنا في إمارات زبال كم ناتو أجندة زقبر زلو قينين كساقس انت راه خايقم بمولو أجندة نا إسرائيل مخانون بريزنت سياسي زي حاجة أنا تشيرو استزار بالله إذا كبابينا من يزرب بشو زلون دحريلنا 4 هاجرات إسرائيل إمارات فرنسا أمريكا اللوايلو ስለዚህ ጉዳይ ዚን ወላው ቆብ على أمريكا حج ابنا أمريكا كنرو يخلنا እዚ ሕጂ ንሪዮ ዘለና ኩነታት ኣብነት ግብፂ ክትዳኸም ንኣሜሪካ ረብሓ ኣይኮነን because ኩላቶም ኣብ ትሕቲ ኣሜሪካ ስለ ዝኾኑ ግብፂ ክትዳኸም ግን እስራኤል ቀንዲ እዩ ንኣብነት ናይ ማጋ ደገፍቲ እንታይ ይብሉ ናይ ሜክ ኣሜሪካ ግሬት ናይ ዶናልድ ትራምፕ ቤዝ እስራኤል ኢራን ክትወድቕ ንኣሜሪካ ኣገዳሲ ይኮነን እዮም ዝብሉ ምክንያቱ ኢራን ንዓና ስጋት ኣይኮነትን ኢራን ክትወድቕ ዝደሊ እስራኤል እዩ ንእስራኤል መቀናቅንተ ኢሉ ስለ ዝርዮ ናይ ኢራን ምውዳቕ ንእስራኤል ረብሓ ዳ እምበር ንኣሜሪካ ስጋት ኣይኮነን ኢራን ዝበሃል ንዓና ስጋት ኣይኮነን ዝኾነ ይኹን ፀገም ክፈጥረና ዝኽእል ሓይሊ ይኮነን ስለዚ ኣብ ማእከላይ ምብራቕ ንኽተሎ ስትራቴጂ ንኣሜሪካ ዘርብሕ ድዩ ዘሎ ወይስ ንኣጀንዳ ናይ እስራኤል ኢና ንገብሮ ዘለና ዝብል ነቲ ማጋ ዝበሃል ናይ ዶናልድ ትራምፕ ቤዝ መቃቂልዎ ዘሎ ርእሲ እዩ ስለዚ ኣብዚ ጉዳይ እዚ ድማ ብዙሓት እንታይ እዮም ዝብሉ ዘሎ እቲ ፖሊሲ ናይ ኣሜሪካ ፎሬን ፖሊሲ ናይ ኣሜሪካ ኣብዚ ቀርኒ ኣፍሪቃ ይኹን ኣብ ማእከላይ ምብራቕ ሃይጃክ ተሰሪቑ ንረብሓ ኣሜሪካ ዘይኮነ ንፀቢብ ኣጀንዳ ናይ እስራኤል ከም ዘገልግል ዘሎ እቲ ፀቢብ ረብሓ ናይ እስራኤል ግን ንረብሓ ናይ ኣሜሪካ ዘገልግል እውን ኣይኮነን እዮም ዝብሉ ስለዚ ኣሜሪካ ብዓብይቲ ዞባቲ እተን ኣብኡ ዘለዋ ሓያላት ስዑድያ ይኹን ኩሎም መሻርክታ እዮም ንኣሜሪካ እስራኤል ግን ብከምኡ ዓይነት ትሪኦ እያ ዘላ ስለዚ ናይ እስራኤል ፀቢብ ረብሓ ነቲ ዓቢ ረብሓ ናይ ኣሜሪካ ኣብ ሓደጋ እዩ ትወስዶ ዘሎ በዓል ፕሮፌሰር ጆን መርሻይመር ነዚ ጉዳይ እዚ ኣሜሪካ ሓያል ኮይና ክትቅፅል ተኮይና መጀመርያ ክትጉሕፋ ዘለዎ ሃገር እስራኤል እዮም ዝብሉ ምክንያቱ እስራኤል ኣብ ዘይንደልዮ ኩናትን ኣብ ዘይንደልዮ ኣጀንዳን ትእትወና ዘላ ሃገር ስለ ዝኾነት ናይ እስራኤል ረብሓ ናትና ረብሓ ኣይኮነን ከም መሻርክትና እውን ክንሪኣ የብልናን ምክንያቱ እስራኤል ኩሉ ግዜ ፀጋታትና ከነባኽን ኣብ ዘየድልየና ፀላእቲ ንክንፈጥር ኣብ ዘየድልየና ጉዳያት ንክንኣቱ ትገብረና ስለ ዘላ ተፀላዕነት ናትና ንክዓቢ ትገብር ዘላ ኣብ ልዕሊ ፈለስጢማውያን ዝግበር ዘሎ ኣብ ጋዛ ዝፍፀም ዘሎ ንኣሜሪካ ረብሓ የብሉ ክሳሩ እውን መዓት እዩ ንኤሮፓ ረብሓ የብሉን ክሳሩ ግን መዓት እዩ ሽሞምን ዝንኦምን ተቐባልነት ናቶም መሬት ከም ዝዘብጥ ወላ እውን ብህዝቦም ከም ዝፅልኡ ዝገብሮም ዘሎ ጉዳይ ይብሉ ስለዚ ኣብዚ ኩነታት ክረአ ከሎ እዚ ኩሉ ኣግሬሲቭ ምንቅስቃሳት እዚ ኪኖቲ ንጥምቶ ዘለና ጉዳይ ዝተተሓላለኸ ምዃኑ እዮም ዝነግሩ ዘሎ ኤኒዌይ እዚ ጉዳይ እዚ ኩሉ ክትሪኦ ከለካ ብዙሕ ነገራት ዘለዎ እዩ ካብኡ ናብ ሱዳን ናብ ክልተ ነገራት ኣጋጢመና ኣለዋ ለንቀነ ሓንቲ ካብተን ዘጋጠመት እዚኣ ጉዳይ እዚኣ ስምዕ ራእይዋ እሞ ሓንቲ ቪድዮ ከሪአኩም እየ ኣብ ሶማልያ ዘጋጠመ ጉዳይ
ዝትሪእዎ ዘለኹም ድሕሪ ልዕሊ 40 ዓመት ዘጋጥም ዘሎ ታሪኻዊ ፍጻሜ እዩ ዝበሃል ዘሎ እዚ ፍጻሜ እዚ ድማ እንታይ ፍጻሜ እዩ እንድሕሪ ኢልካ ፕሬዚደንት ናይ ሶማልያ ንመጀመርያ ግዜ ኣብቲ ኖርዝ ኢስት ዝበሃል ስቴት ድሕሪ 40 ዓመት ከባቢ ፕሬዚደንት ናይ ሶማልያ ናይ ፌደራል መንግስቲ ሶማልያ ሓሰን ሼክ ማለት እዩ ናብቲ ቦታ ትበፂሑ እዚ ቦታ እዚ ድማ ኣካል ናይቲ ሶማሊላንድ ዝበሃል እዩ ሶማሊላንድ ኢሎም ምስ እስራኤል ኣፍልጦ ኮይኑ ከም ሃገር ክኸውን ዝደሊ ዘሎ እዩ ስለዚ እቲ ኖርዝ ኢስት ዝበሃል ምስቲ ናይ ኣብ ሃርጌሳ ዘሎ መንግስቲ ብቐጥታ ዝምድና ካብኡ ክፍለ ምስ ፌደራል መንግስቲ ክኸውን ስለ ዝደሊ ዘሎ እታ ሶማሊላንድ ትብል ዝነበረት ኣጀንዳ ብፍላይ ተኣፍልጦ እስራኤል ሂባቶ ገለ ዝበሃል ዝነበረ ንዑ ክሰብር ዝኽእል ኣገዳሲ እስትራቴጂካዊ ምንቅስቓስ ምዃኑ ዝንገር ዘሎ ውፅኢት ናቱ ድማ እዚ ንሪኦ ዘለና ኩነታት ሶማልያ ናብ ሓደ መድረኽ ትኸይድ ከም ዘላ ሶማልያ ደጋጊማ ነቲ እስራኤል ዘበገሰቶ ኣፍልጦ ንሶማሊላንድ ንምሃብ ዝተወስደ ስጉምቲ ናይ ብሓቂ ንድሕሪት መፅኡ ተፈንጂሩ ከም ዘሎ ባክፋየር ገይሩ ከም ዘሎ እዩ ዝንገር ምክንያቱ ሶማልያ ቅድሚ ሕጂ ክገብሮ ዘይከኣለት ጉዳይ ብድጋፍ ናይ በዓል ስዑድያ ናይ ቱርኪ ንብሙሉእ ልኡላዊ መሬት ናታ ንክትቆፃፀር ዕድል የሁባ ከም ዘሎን ንኢማራት ካብታ ዓዳ ጠቕሊላ ንክትወፅእ ምእዛዛ ድማ ነተን ፌደራል ስቴትስ ኣብኡ በበይነን ኮይነን ናተን ኣጀንዳ ክሰርሓ ዝፍትና ዝነበላ ኣብ ውሽጣ ኣኪባ እቲ መንግስቲ ሶማልያ ነቲ ሃገር ብሙሉእ ንክቆፃፀር ዘለዎ ተበግሶ እቲ ዝበለፀ ስጉምቲ ይኸውን ከም ዘሎ እዩ ዝንገር ዘሎ እዚ ክትገብር እንድሕር ኮንካ ግን ሶማልያ በዚ ሕጂ ዘለዋ ወታደራዊ ኣቃውማ ኩሉ ነገር ክትገብሮ ትኽእል እያ ኢልካ ክትዛረበሉ ትኽእል ኣይኮነን ዳትስ ዋይ ድማ እዚ ዘረባ እዚ ብበዓል ብሉምበርግ ዝዝረብ ዘሎ ስዑድያ ግብፂ ከምኡ ድማ ሶማልያ ኮይኖም ሓደ ናይ ዲፈንስ ዲል ክገብሩ ከም ዝኾኑን እዚ ድማ ንሶማልያ ወታደራዊ ቅልፅምናታ ንምዕባይ ዓብ ኣጀንዳ ከም ዓብይ ሓገዝ ክግበር ክቁፀር ከም ዝኽእልን ኣብ ልዕሊ እቲ ምስ ቱርክ ዝግበር ዘለዎም ናይ ዲፈንስ ሽርክነት ምስ ግብፂ ንበይና ዘለዎም ናይ ዲፈንስ ሽርክነት ሕጂ ድማ ግብፂ ስዑድያ ሶማልያ ኮይኖም ብሓደ ናይ ዲፈንስ ክንክን ብምግባር ንጉዳይ ናይ ሶማልያ ንምጥርናፉ ዝኣክል ዝካየድ ዘሎ ኩነታት እዩ እዚ እውን ነቲ ኣብ ከባቢና ንሪኦ ዘለና ምንቅስቃሳት ብፍላይ ንናይ ኢማራት ምንቅስቃሳት ኣብ ምዕፃርን ንሶማልያ ድማ ሴኪሪቲ ደረጃ ናታ ኣብ ፅቡቅ ደረጃ መፅዩ እቲ ሃገር ከም ሃገር ንክትቀውምን ንሙሉእ ልኡላዊ መሬታ ንክትቆፃፀር ከኽእል ዝኽእል ምዃኑ እዩ ዝንገር ዘሎ ግብፃውያን ብብዝሒ ብዛዕባ እዚ ክፅሕፉ ክዛረቡ ንርኢ ኣለና ሓደ ካብቲ ወላሂ ኤርትራውያን ብብዝሒ ዝጠቕስዎ ዘለው እዩ እዚ ናይ ፕሬዚደንት ሶማልያ ናብቲ ኖርዝ ኢስት ዝበሃል ዘሎ ቦታ ድሕሪ 42 ዓመታት ፕሬዚደንት ናይ ሶማልያ ከም ዝበፅሑ ዘሎ እዩ ዝንገር እዚ ከዓ ነዚ ጉዳይ እዚ ብፍላይ እዚ ላስት ኖት ዝብልዎ ርእስ ከተማ ናይታ ኖርዝ ኢስት ትበሃል ስቴት እዩ the historic heart of Solve region ማለት እዩ has chosen Somali unity, rejected secessionist occupation and expelled the Hargeisa administration after bloody battles, establishing the SSC Khartoum federal state under Mogadishu's authority. ስለዚ እዚ ኖርዝ ኢስት ዝበሃል ዘሎ ስቴት ምስ ፌደራል መንግስቲ ሶማልያ ክኸውን ስለ ዝመረፀ እቲ ጉዳይ ነቶም ንሶማልያ መቃቂሎም ኣጀንዳ ክገብሩ ዝደልዩ ዝነበሩ ኢትኩም ኣውፅኡ ይበሃል ኣለው ሶማልያ ድማ ናብ ሓድነት ገፃ ትኸይድ ኣላ ኩሉ እዚ ንሪኦ ዘለና ድማ ንኢማራት ከቢድ ፅፍዒትን ከቢድ ስዕረት ምዃኑን እዩ ዝንገር ዘሎ ህዝቢ ሶማል ድማ ኩሉ ፍልልያትና ኣፅቢብና መፃወቲ ናይ ካልኦት ከይንኸውን ሃገርና በዓልና ክንቆፃፀር ኣለና ዝብል መልእኽቲ ከመሓላልፉ ውዒሎም ኣገይን ናይ ሶማልያ ንኢማራት ካብቲ ቦታ እቲ ምርሓቅ ንዓና ንሃገራዊ ፀጥታና ንሃገራዊ ድሕነትና ብሰንኪቲ ኣብ ሱዳን ዝግበር ዘሎ ኩናት ንመፀና ዝነበረ ፈተና ንዑ ንምውፃእ እውን ዓብይ ኣስተዋፅኦ ዘሎ እዩ ካልእ ኣብ ግብፂ ዝግበር ዘሎ ኩነታት ኣብ ሱዳን ዝግበር ዘሎ ኩነታት እውን a red line as war enters its 1000th day. Egypt has warned it will take all necessary measures to protect Sudan's unity and territorial integrity as the war in the country surpasses. ሱዳን ጉዳይ ናይ ሱዳን ድማ ግብፂ ደጋጊማ ጉዳይ ናይ ሱዳን ቀይ መስመር ምዃና ናይ ሱዳን ሴኪሪቲ ሃገራዊ ድሕነት ናይ ሱዳን ሃገራዊ ድሕነት ናይ ግብፂ ሃገራዊ ድሕነት እውን ኣብኡ ስለ ዝምርኮስ ንሱዳን ከተመቃቀል ምፍታን ንሱዳን መንግስቲ ሱዳንን ካልእን ከተነፅል ምፍታን ንዓና ቀይሕ መስመር እዩ ብምባል ንመን እዮም ዝእምኑ ዘለው ነቲ ናይ ኣሜሪካ ፍሉይ ልኡኽ ነዚ መሳት ፕሎስ ዝበሃል يؤمنوا ولو نسون أبت حافظ قداي Sudan as we agreed the parties must accept the truce without conditions we continue working through the UN and will with partners
ስለዚህ እቲ ኣብ ጉዳይ ናይ ሱዳን ዝግበር ዘሎ ናብ ሓደ መዕለቢ ክበፅሕ ከም ዝኽእል ዘርኢ ኩነታት ንርኢ ኣለና ግብፂ ድማ እቲ ዘለዋ ጭዋዳ ተጠቒማ ንሱዳን ዘሎ ጉዳይ ንምስትኽኻል ትጎይ ከም ዘላ ኢና ንርኢ ዘለና ካልእ ጆርጆ እንታይ ኢሉ ነይሩ እቲ ሓበሬታ እንተዳ ተዋሂብኒ ዋላ እውን ኣብ ሸር ምገበር ከሉ ኣብ ምምላእ ምትሓባበርኩ ኢሉ ፅብቕቲ እያ እዚኣ ንሕና እውን ከምኡ ኢና ንደሊ ከምኡ ዓይነት ተበግሶ ወይ ስጉምቲ ዝወስድ ሰብ የድሊ ኣሎ ማለት እዩ እዚ እንተዳ ተረኺቡ ዳዓበየ ነገር እዩ ኣገዳሲት ናይ ጆርጆ መልእኽቲ ኣብዚ መወዳእታ ኣላ ክንሰምዓ ኢና ዝኾነ እዛ ጉዳይ እዚኣ ንሕና ኩሉ ግዜ ካምፔይን ክንገብር ኢና ሃገርና ክትምዕብል ኣለና መላገፂ ናይ ጎረባብቲ ክንከውን ኣይንደልና ብቁጠባ ላዕለ ክንመፅእ ህዝቢ ኤርትራ ድማ ከም ካልኦት ሃገራት ከም ካልኦት ዜጋታት ኣብ ዓዱ ዝጓየሉ ዕድል ክፍጠር ዲያስፖራ ዘሎ ድዩ ኣብ ሱዳን ዘሎ ድዩ ኣብ ኢትዮጵያ ዘሎ ድዩ ኣብ ካልእ ዘሎ ድማ ኣብቲ ሃገራት ዘይጥዕሞ እንተሎና ዓዱ ክምለሰሉ ዝኽእል መንገዲ ስዑድያ ዘሎ ኣብቲ ከባቢ ኤርትራ ዘሎ ግብፂ ዘሎ እውን ሓፊሉ ነቲ ንግዲ ካብቲ ሃገር ዘሎ ናብ ዝለዓለ ደረጃ ክወስደሉ ዝኽእል መንገዲ ክፍጠር this is what we want ነዝዑ ነው ቴንክ ዩ እዚ ስለ ዝኾነ ከዓ ጆርጆ ነቲ ናቱ ኔጌቲቭ ጥራሕ ክንጥምት የብልናን ክብል ዝፀናሕኩ ማለት እዩ ምክንያቱ ጎኒ ጎኒ እቲ ናእሽቱ ኔጌቲቭ ወይ ኢረር ንሪኦ ከምዚ ዓይነት ብዙሕ ፖዘቲቭ ኣሎ ንሃገርካ ብዙሕ ፅቡቕ ነገር ላዕለ ደረጃ ክትሰቕላ ትደሊኻ ብናይ ካልእ ኣርእስቲ እዩ ስለዚ ንሕና ነቲ ኔጌቲቭ ጥራሕ ክንጥምት የብልናን ማለት እዩ ኣገዳሲ መልእኽቲ እያ እዚኣ ታነዝደሊኽዋ ኣይበፃሕና እያ እንታ ቀንዲ ብናይ ጆርጆ በዚኣ ክንዛዝም ኢና እስከዚኣ ንርኣያ ንስኻ ኣብ ኣስመራ ገዛ ቢላ ከተስራሕ ስለ ዝደሊኻ ኢኻ ከምትብል ዘለካ ገለ ከምኡ ኢሎም ፅሒፎም ሶ እቶም ዝፅሕፍሉ ዘለው ዋላ ፀላእቲ ክኾኑ ይኽእሉ እዮም ዋላ ዘይ ኤርትራውያን ትግርኛ ዝዛረቡ ክኾኑ ይኽእሉ እዮም ወርኤቨር ዝቆንኡሉ ንጆርጆ ክኾኑ ይኽእሉ እዮም ግዝ ነቲ ሃገር ድማ ክንሕግዝ ኢና ንደሊ ካብ ሓሊፍና ብፍሉይ ቪላታት ናይ ምስራሕ ሕልሚ ዘለኒ ሰብ ኣይኮንኩን ከምኡ ዝመስለኩም ሰባት ኣለኹም ዲኹም ኣብዚ ፅሕፉ ለይኹም ቪላ ክትገብር ደሊኻ ደ ኣነ ቪላ ተደልየ ኣብ ስዊዝ ዝነብር ዘለኹም እንታይ ናብ ኤርትራ ከይደ ፍሉይ ቪላ ዝምነየሉ ኩነታት ኣለኒ ኣብ ውሑስ ቦታ ሰላም ዘለዎ ዓዲ እየ ዘለኹ ቪላ እንተደሊኻ ኣብ ዝበለፀ ቦታ ኢኻ ክትገብረ ትደሊ ዝበለፀ ቦታ ድማ ስዊስ እዩ ነቲ መንግስቲ ክንሕግዝ ሕጂ ከም ትሪእዋ ዘለኹም እዚኣ እታ ኣብ ብዙሕ ቦታታት እውን ሼር ክገብርዋ ዝርኢ ዘለኹ እስከ እታ ርእቶ ናይ በሺር እሞ ክንሰምዓ ድሕሪዮ ናተይ ርእቶ ክበኩም ስለ ዘለኹ እያ ኣብዚኣ በዚኣ ጌርና ክንውዲ ኢና በቲ ዝበሎ ሕጂ ንዕኡ ክምልስ ክብል ኣነ በስመራ ገዛ ቢላ ከስርሕ ድሌት የብለይኒ ኣብ ውሑስ ዓዲ ኣብ ስዊዝ እየ ዘለኹ ኣብ ስዊዝ ቢላ ይስርሕ የስ ቢላ ከስርሕ ይኽእል ዓቕሚ ኣለዎ ገንዘብ ኣለዎ ኣብ ስዊዝ ግን ጆርጅ ሓወይ ኣብ ኣስመራ ቢላ ከተስርሕ ኣለካ ሕጂ እውን ቻለንጅ ይገብረካ ኣሎ እዛ መልእኽቲ ኣብፅሕሉ እስኻ ንኤርትራ ተድልያ ኢኻ ኤርትራ ምሂራትካ ኣብ ድብፃሕ ኣብፅሒራትካ ኣምላኽ ከኣኒ ኣእምሮ ስለ ዝሃበካ በሊሕ ዝኾነ ርእሲ ኣእምሮ ስለ ዝሃበካ ከዓ ንስኻ ነቲ ኤርትራ ዝሃበትካ ዕዮ ንዑ ተግቢርካ ኣይከሓትካን እውን ደረጃ ትምህርትካ ብኤርትራ ኣብ ደገ ኸድካ ስቀፂልካሉ ኣብዚ ደረጃ እዚ በፂሕካ ኣለኻ ስለዚ ሎሚ ንስኻ ተመሊስካ ንኤርትራ ትኩሕሰሉ ንኤርትራ ትሕግዘሉ እዩ እዚ ኩሉ ትምህሮ ዘለካ ትምህርቲ ንኾንቱ ኮይኑ ከይተርፍ ንኤርትራ ስለተድልያ ኣብ ኣስመራ ቢላ ምስራሕ ጥራሕ ዘይኮነ ከምዚ ናይ በዓል ዶክተር ጊዶን ክንብሎም ፀናሕና በቲ ሞያካ ተመሊስካ ኣብ ኤርትራ ከተገልግል ኣብ ሳመር ግዜ ኣብ ዕርፍቲ ኣብ ዝረኸብካሉ ኣብ ዓዲ ኸይድካ ትምህርቲ ክትምህር ምኽሪ ክትህብ ኣሎ ብዙሓት ኣብ ወረዳታ ኣቲኻ ረኣዮ ካብ ደገ ካብ ዘለኻዮ ዓዲ ካብ በዓል ሽወደን ካብዘን ስካንዲኔቪያን ዝበሃላ ዓዲ እንግሊዝ ዝኸዱ ምሁራት ከም ዝኸመኻ ኣብኡ ኣኪቦም ትምህርቲ ይህቡ እዮም ኣብ ሜድያ ደይወፅእካ ማእለያ ዘይብሉ ኣሎ ሕጂ እታ ዘረባ ዋላ ኣብ ኤክስ እውን ብዙሓት ሼር ክገብርዋ ርየ ኣለኹ ነዛ ፅሕፍቲ እዚኣ ማለት ንኤርትራ ኣብ ኤርትራ ፅቡቅ ነገር ክንገብር ፅቡቅ ክንርኢ ንደሊ እንዲና ግን ገለገለ ሰብ ከዓ ብዙሕ እዩ ከማና ነይርየ ኣብ ሓንቲ ቪድዮ ዝርዮ ኮሜንት ይኮንም ተደጋጋሚ ዝርአዩ ከምዚ ብግልና ካፒታሊስትስ ኮይና ገንዘብ ስለ ዘለና ኣብ ዓድና ገዛውቲ ሰሪሕና ነታ ሃገር ኣብ ጅባና ክንእትዋ ከምዚ ብብሕትውነት ክንሰርሓላ ንግልና ጥራይ ክንጥቀመላ ንደሊ ዓይነት ስእሊ ኮይኑ ዝስምዖም ሰባት ይርያ እዞም ሰባት እዚኣቶም ከምታ ንሱ ዝብሎ ዘሎ ፀላእቲ ኤርትራውን ክኾኑ ይኽእሉ እዮም ዝበላ ፅብቕቲ ቴዎርያ ግን ኣብ ሓደ ግዜ ዘይኮነ ብዙሕ ግዜ ትሰምዖ እዩ ሕጂ እንታይ ክንብል ድነሊና ኢና ኣብ ሚድያ ዘለና ውሕዳት ሰባት ዋላ ንሱ እውን ክኸውን ይኽእል እዩ ድሌታት ከም ሰብ የብልና ማለት ኣይኮነን
ግን እቲ ንዛረቦ ንዓይ ብውልቀይ ንጆርጆ ንዓይ ገዛ ንክሰርሕ ወይ ንዓይ ንክጥዕመኒ ጥራይ ዝብሎ ይኮንኩን ማለት እዩ እቲ ንብሎ ዘለና ነታ ሃገር ክጠቅማ ስለ ዝኽእል ኣነ ግለሰብ እየ ኣብ ኤርትራ ክጥቀም ይኽእል ጥቕሚ ክረክብ ክእል ኤርትራዊ ስለ ዝኾንኩ ግን እቲ ኣነ ዝብሎ ዘለኹ ንዓይ ንክጥዕመኒ ብውልቀይ ንክረብሕ ጥራይ ስለ ዝደሊ ይኮንኩን ሃገር ክትረብሕ ክትጥቀም ስለ ንደሊ ኩሉ ሰብ ናብ ዓዱ ንክገብር ከምዚ ክኸውን ኣለዎ ክንብል ከለና ካብ ውልቂ ዝብገሰ ይኮነ እዛ ናይ ውልቂ ኣድላያን ብተደጋጋሚ ብዛዕባ ዝብልዋ ስለሰምዐ ገንዘብ ስለ ዝፈትዩ ረብሓ ስለ ዝፈትዩ ይብል እዮም there's nothing wrong with that ካብ ሰብ ክሰርቕ ካብ ሰብ ክዘምድ ኣይትፈትን እምበር ሰሪሕካ ገንዘብ ክትረክብ ምፍታን ሕማቕ ኣይኮነን ስለዚ ኣነ ታ ዝበልክዋ ንዓይ ብውልቀይ ረብሓ ስለ ዝጥምት ዘለኹ ይኮንኩን እንታይ ዳ ሃገር ክትረብሓሉ ትኽእል መንገዲ ንምፍጣር ንዛረቦ ዘለና ዝብል እዩ ካብ ምሕር ውልቃዊ ረብሓ ደሊና ንኤርትራ ንጉዝጉሰላ ከምዘየለና ክረድእ ክብል ዝበልኮ እዩ ትዘረባ ግን ኣገይን ከም ዝበልካያ ብዓቕመይ ዝከኣለና ብኤርትራ ንክገብር ንዓይ ክጥዕመኒ ጥራይ ዘይኮነስ ንኤርትራ ንክጥዕማ ክገብር እውን ይደሊ ኣነ ቅድሚ ሕጂ እውን ቻለንጅ ገይረ ናብ ኤርትራ ኢንቨስት ክገብሩ ትደልዩ ገለ ኢለ ሓደ ግሩፕ ገይረ ብዙሓት ሰባት ክንሳተፈሉ ንኽእል ኢና ኢልኩም ኢኹም ስለዚ እታ ቻለንጅ ናቱ ይኹን ናይ ካልኦት ፅቡቅ እዩ ካብ ፅቡቅ ኢንቴንሽን እዩ ግን ካብ ሃመማ ሓኸለ በቃ ካብ ንእሽተይ ጉድለት ጥራይ ዝጥምት ወላ እቲ ጉድለት እውን ካብ ፅቡቅ ድሌት ዝብገስ እዩ ጆርጆ ናብ ኤርትራ ክገብር ኣይደልን እዩ ናብ ኤርትራ ክንገብር እንደሊ እንተኢልካ ንባዕልካ ክትረብሕ ደሊኻ ይብለካ ብቲ ሓደ ኖ ንሕና ዝተሓንግ ደፎት ኤርትራ ክትጥዕም ግን ካልኦት ንክገብሩ እውን ክንጉስጉስ ኢና እንተኢልካ እምበር ንስኻ ክትከይድ እጂ መንቀራቅሮ ኮይና ኣብዚ ሚድያ ብዛዕባ ናይ መወዳእታ ዘረባ ናተይ ኣነ ዳ ስለ ዝፈቱ እየ ትዛረብ እምበር ኣብዚ ሚድያ ብዛዕባ ምዕባለን ግዝጋሰን ኤርትራ ብዙሕ ኔጋቲቪቲ ደምፃለይ ንዓይ ሓቂ ንምዝራብ ኣብ ኤርትራ ለውጥን ክመፅእ ቆጠባዊ ዝጉስጉሶ ሓደ ካብቲ ተፀላዕነትን ብዙሕ ኣሉታዊ ኮሜንት ዘምፃለይ ንሱ እዩ እቲ ዝቐለለ ንዓይ ካልእ ዜናታት ይበ ጉዳይ ኤርትራ ሸለል ኢልካ ምሕላፍ ዝኾነ ይኹን ተፃባይ ይፈጠረለይ ግን ከምኡ እንተገበርካ ኸነ ኤርትራ እንታይ ተርባሓ ከዓ እዩ እቲ ዘሎ ሕቶ ብዝኾነ ርእቶናትኩም ናይ ካልኦትን ኩልኩም ሰሚዐ ተገዲስኩም ስለ ትገብርዎ ንዓይ ንክትሕግሱ ወይ እውን ንዓይ ንክትጎጡ ኢልኩም ኣይኮንኩም ዋላቶም ካልኦት ጉዳይ ኤርትራ ስለ ዘገድሰኩም እዩ ኤርትራ ኣፀቢቑ ዝፈትዋ ዜጋታት ዘለዎ ሃገር እዩ ብዙሕ ሰብ እዩ ዝፈትዋ እቶም ነፍሲ ወከፍ ሰብ ድማ ናቱ ሓሳብ ኣለዎ ኤርትራ ብኸመይ ክትዕወት ትኽእል ሕጂ ሓደ ዓይነት ሓሳብ ከዓ ኣይኮነን ክዕውታ ዝኽእል ብዙሕ ሓሳባት እዩ ዘድልያ ስለዚ እንታይ እዩ እቲ ኩስቶ ዝብሎን ኩስቶ ትብሎን ነናቶም ፅቡቕ ነገር እዩ ኤርትራ ንኩሉ ከተማ ኣክል ትኽእል እያ ንኩሉ ኣኮመዴት ክትገብር ትኽእል ዓባይ ሃገር እያ ኢለኩም እያ ናተይ ናይ ካልእ ሓሳባት ኩሉ ኣብ ኤርትራ ክሰርሕ ይኽእል እዩ ኣብ ኤርትራ ዘድልየ ፅቡቕ ዝኾነ ፖሊሲ ዓዳም ዝኾነ ሕጊ ኣካይዳ ቅርጡ ዝኾነ ኣካይዳ ወይ እቲ መንግስቲ ሲ ስትሪክት ዝኾነ ሕግታት ገይሩ ምዝመዛት ከምዘየጋጥም ፀጋታት ናይ ሃገር ክምዝምዙን ክጠዋውዩን ዝኽእሉ ሰባት ከምዘየለው ገይሩ ፅሩይ ሕጊ እንተወፅዩ ሰባት ኩላቶም በብዝመስሎም ከይዶም ክዕወቱላ ዝኽእሉ ሃገር እያ ስለዚ ኩላኻትኩም ተገዲስኩም ብዛዕባ ምዕባለ ናይ ኤርትራ ንካታዕ ምህላውና ሰናይ ነገር እየ ዝርያ ኣነ ኩላኻትኩም ብዛዕባ እዛ ቪድዮ ዝተዛረብኩም ሕማቕ ስእሊ የብለይን ዘየድሊ ኣጀንዳ ግን ክንገብረ ይብልናን እቲ ዕላማ ንኤርትራ ንምዕባል እዩ ካብ ናተይ ፍልይ ዝበለ ሓሳብ ተለኩም ኖ ፕሮብለም ኣነን ኣለኒ ንስኻትኩም ኣለኩም ናይ ሎም ኣርእስቲ ብከምዚ መንገዲ ክንውድእ ክንፍትን ኢና ቴንክ ዩ ብራዘር ካልኦት ኩሉም ተገዲስኩም ዝተዛረብኩም ኣብዚ ኣርእስቲ እውን ንኩልኻትኩም የቐነለ ክብልና ደለኹ ምዝያ ደርፎ ገድፈኩም እየ ካል ይራ Hadi